ሰላም ክቡራት ተኸታተልቲ ዳስና ኤክስትራ። ኣርኖልድ ሽዋዝርኔገር ሓደ ኣብ ኣውስትርያ ተወሊዱ ናብ ኣሜሪካ ምእንቲ ዓወት ኢሉ ዝኸደ፣ ኣብዚ እዋን ካብ ዘይፈልጦ ዝፈልጦ ዝበዝሕ ዕዉት ኮይኑ ዝርከብ ውልቀ ሰብ እዩ። ኣርኖልድ ኣብ መጀመርታ በቲ ዘለዎ ፍሉይ ዝኾነ ኣዘራርባ እንግሊሽ ብብዙሓት ዝተነጽገ ኮይኑ፣ ንሱ ግና ንኹሉ ስዒሩ እዩ ኣብ ልዕሊ 50 ፊልምታት ሆሊውድ ክዋሳእ፣ ኣብ ኣሜሪካ ኸኣ ካብ 2003 ክሳብ 2011 ኣመሓዳሪ ክፍለ ሃገር ካሊፎርኒያ ኮይኑ ክሰርሕ፣ ኣብዚ እዋን ከኣ ወናኒ 400 ሚልዮን ዝበጽሕ ጸጋ ኮይኑ ዝርከብ ኣብነታዊ ውልቀ ሰብ እዩ። እዚ ይኹን እምበር፣ ኣርኖልድ ነዚ ኣመና ብዙሕ ዝኾነ ጸጋ ከኻዕብትን ዕዉት ክኸውንን ብዙሕ ጻዕሪ ዝሓለፈ ኮይኑ፣ ኣብ ብዙሕ እዋን ድማ ምስ ተነጽገ መሊሱ ጻዕሪ ክውስኽ ተገዲዱ ከም ዝነበረ እዩ ዝዛረብ። ኣርኖልድ ኸኣ ቀንዲ ምስጢር ዓወቱ እንታይ ምዃኑ ኣብ ዝተሓተተሉ ግዜ፣ ሓደ እዋን ብዙሕ ሰማዒ ዝረኸበ ብሉጽ ዝነበረ ምኽሪ ሓዘል መግለጺ እዩ ዝሃበ። ንሕጂ ኸኣ ኣርኖልድ ሽዋዝኔገር ንኽዕወት ክትገብረን ዘለካ ኢሉ ካብ ዝገለጸን ብዙሓት ነጥብታት፣ እተን ክልተ ኣገደስቲ ነጥብታት ብናቱ ቃላት ክንርእየን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ህይወትካ ንኽትዕወት ቀዳማይ ክህልወካ ዘለዎ ነገር እንድሕር ኣሎ፣ ንስኻ እንታይ ክትገብር ትደሊ ከም ዘለኻ ንጹር ዕላማ ምህላው እዩ። ምኽንያቱ ንጹር ዕላማ እንተዘይብልካ፣ ልክዕ ከምታ ፓይሎት ወይ ድማ ካፒቴና ናበይ ከም ዝኸይድ ስለ ዘይፈለጠ፣ ኣብ ሓደ ቦታ ኮለል እትብል ጽብቕቲ መርከብ ወይ ነፋሪት ኢኻ እትኸውን። ኣነ ኸኣ ኣብዚ ዓወት ክበጽሕ ዝኸኣልኩ ንጹር ዝኾነ ዕላማ ስለ ዝነበረኒ እዩ። ከም እትፈልጥዎ ኣብ ኣውስትርያ ድሕሪ ካልኣይ ውግእ ዓለም እየ ተወሊደ። ብሓቂ ክዛረብ እንድሕር ኮይነ ድማ ኣብቲ ግዜ ኣብ ኣውስትርያ ምንባር ኣይፈተኽዎን እየ ዝነበርኩ። ካብ ኣውስትርያ ተሰዲደ ወጽየ ክዕወት እዩ ነይሩ ሕልመይ። ምኽንያቱ ኣብቲ ግዜ ኣብ ኣውስትርያ ኮይነ ሓረስታይ ወይ ድማ ኣብ ሓደ ፋብሪካ ሰራሕተኛ ክኸውን ብፍጹም ኣይተራእየንን። ኣቦይ ከምኡ ፖሊስ ክኸውን፣ ኣደይ ከኣ ሓዳር ገይረ ደቂ ወዳ ክትርእዮም ዝደልዩኒ ዝነበሩ። እዚ ግና ናቶም ሕልሚ እምበር ናተይ ሕልሚ ኣይነበረን። ኣነ ሕልመይ ናብታ ኣብ ቴሌቪዥንን ዶኩሜንታርን ዝርእያ ዝነበርኩ ኣሜሪካ መጽየ ክዕወት እዩ ነይሩ። ኣብቲ ሽዑ ግዜ ግና ከምዚ ሕጂ ግዜ ዘይኮነ ንኣሜሪካ ምምጻእ ቀሊል ኣይነበረን። ብዙሕ ገንዘብ እዩ ዝሓትት ነይሩ። ሓደ መዓልቲ ኸኣ ኣብ ሓደ ናይ ኣሜሪካ ፍርያት ዝሽየጠሉ ድኳን ኣትየ እንዳረኣኹ እንከለኹ ስእሊ ሬክ ፓርክ ዝነበራ መጽሔት እየ ርእየ። ኣብታ መጽሔት ድማ ሬክ ፓርክ ብህንጸት ኣካላት መጀመርያ ናይ ዓዲ እንግሊዝ፣ ድሕሪኡ ድማ ናይ ዓለም ሻምፕዮን ኮይኑ ኣብ ሆሊውድ ናይ ምውሳእ ዕድል ከም ዝረኸበ ኣንበብኩ። እዛ ሽዑ ዘንበብክዋ መጽሔት ከኣ ህይወተይ ጠቕሊለ ክቕይር እያ ሓጊዛትኒ። ካብታ ዕለት እቲኣ ጀሚረ ድማ ለይትን መዓልትን ከም ሬክ ፓርክ ክኸውን ምእንቲ ስፖርት ክሰርሕን ኣካላተይ ክሃንጽን ይውዕል እየ ነይረ። ብዙሓት ሰባት ከኣ ንምንታይ ብዙሕ ሰዓታት እንዳሰራሕኻ ንስኻ ዘይትሃልኽ፣ እቶም ምሳኻ ዝሰርሑ ግና ሃሊኾም ከቋርጽዎ ዝረኣዩ እንዳበሉ ይሓቱኒ ነይሮም። ኣነ ኸኣ መልሰይ ኩሉ ግዜ ሓንቲ እያ ነይራ። ንሳ ድማ ንጹር ዕላማ ኣለኒ እያ ትብል። እቲ ዕላማ ኸኣ ኣካላተይ ሃኒጸ ከም ሬክ ፓርክ ብህንጸት ኣካላት ናይ ዓለም ሻምፕዮን ኮይነ ሚልዮኔር ክኸውንን ህቡብ ክኸውንን ዕዉት ክኸውንን እዩ ነይሩ። እዚ ክብል እንከለኹ ግና ግድን ኣይኮነን ብህንጸት ኣካላት ጥራይ ዕላማ ክህልወካ። ኣብ ዝደለኻዮ ዓውዲ ንጹር ዕላማ ምስ ዝህልወካ እንተ ጽዒርካሉ ክትዕወት ትኽእል ኢኻ። ኣነ ካብ ህንጸት ኣካላት ወጻኢ ኣብ ምውሳእ ሳላ ንጹር ዕላማይ ተዓዊተ። ኣብ ፖለቲካ ድማ ኣብ ኣሜሪካ ስለ ዘይተወለድኩ ፕሬዚደንት ክኸውን ከም ዘይክእል ፈሊጠ እየ ኣመሓዳሪ ካሊፎርኒያ ክኸውን ንጹር ዕላማ ገይረ ተወዳዲረ። ኣብ ውሽጢ ክልተ ወርሒ ድማ ተዓዋቲ ኮይነ ንካሊፎርኒያ ኣመሓዳሪኣ ኮይነ ተመሪጸ። እዚ ኸኣ ንጹር ዕላማ ስለ ዝነበረኒ እዩ። ካልኣይ ኣገዳሲ ዝኾነ ምስጢር ዓወት፣ ነቶም ኣይከውንን እዩ ዝብሉኻ ብፍጹም ክትሰምዖም የብልካን። ኣነ ኣብ ኩሉ ዝገብሮ ዝነበርኩ ንጥፈታት ወትሩ እዚ ክኸውን ዘይክእል ነገር እዩ እንዳበሉ ተስፋ ከቑርጹኒ ዝፍትኑ ብዙሓት እዮም ነይሮም። ኩሉ ግዜ ኸኣ ካብ ኣፎም ዝወጽእ ዝነበረ ቃላት እንድሕር ነይሩ፣ እዚ ኣይከውንን እዩ፣ እዚ ኣይትበጽሖን ኢኻ፣ እዚ ኣይከኣልን እዩ ጥራይ ኮይኑ ኩሉ ኣሉታ ዝመልአ እዩ ነይሩ። ይዝክር ናይ ህንጸት ኣካላት ሻምፕዮን ንክኸውን ኣብ ዝወሰንኩሉ ግዜ ኩሉ ኣብ ከባቢየይ ዝነበረ ሰብ እዚ ኣይከኣልን እዩ ኢልኒ። ወላ እውን ወለደይ እዚ ዘይከውን እዩ ይብሉኒ እዮም ነይሮም። ኣነ ግና ዝኾነ ሰብ ኣይከውንን እዩ ኢሉ ክዛረበኒ እንከሎ ኣብ እዝነይ እዚ ይከኣል ኢለ ዝሰምዓ ዝነበርኩ። ምኽንያቱ ኣነ ዝኾነ ይከኣል ምዃኑ እምነት ስለ ዘለኒ። እምነተይ ከኣ ልክዕ ከምቲ ማንዴላ ዝበሎ ዝኾነ ነገር ክሳብ ሓደ ሰብ ክውን ዝገብሮ ዘይከውን እዩ ዝመስል ዝበሎ እዩ ነይሩ። ካብቲ እዋን እቲ ድማ እየ ኩሉ ግዜ ነቶም ኣይከውንን እዩ ዝብሉ ከም ዝኸውን ምስክር ክኸውን ዝጸዓርኩ። ምናልባት ቅድመይ ዝኾነ ሰብ ኣይገበሮን ይኸውን። ኣነ ግና ኩሉ ግዜ ኣነ ቀዳማይ ክውን ዝገበሮ ዘይከውን ኢለ እየ ዝሓስብ ነይረ። እዚ ኣይከውንን እዩ ዝብል ዘረባ ድማ ኣብ ህንጸት ኣካላት ሻምፒዮን ክኸውን እንዳጸዓርኩ ጥራይ ኣይኮነን ሰሚዐዮ። ናብ ኣሜሪካ ክኸይድ ድሌት ከም ዘለኒ ኣብ ዝተዛረብኩሉ ግዜ ኣብ ኣሜሪካ ገንዘብ የብልካ፣ ገለ የብልካ፣ እንታይ ክትገብር? ኣብኡ ንዓኻ ዝጽበዩ ዘለዉ ይመስለካ? ብዙሓት ከማኻ ናይ ህንጸት ኣካላት ንፉዓት ስፖርተኛታት ኣለዎም ኢሎም ኣይከውንን እዩ ይብሉኒ ነይሮም። እዚ ኣይከውንን እዩ ምባል ግና በዚ ጥራይ ኣየብቅዕን። ኣብ ዓውዲ ፊልም ክኣቱ ምስ ደለኹ እውን ንወኪለይ ኣብ ሆሊውድ ቀንዲ ተዋሳኣይ ኮይነ ክሰርሕ ደልየ በልክዎ። ንሱ ግና ናይ ልቡ እዩ ስሒቑ። ሓደ ንስኻ ነብስኻ ብጣዕሚ ገጂፍ እዩ። ከምዚ ናትካ ቅርጺ ኣብ ፊልም ቀንዲ ገጸ ባህሪ ክሕዙ ድማ ግዜኡ ሓሊፉ እዩ። ዋላ ነብስኻ እንተጉደልካ እዚ ጸያፍ እንግሊሽካ ኣብ ፊልም ምስ ዝኣቱ ንተኸታተልቲ ከሰንብድ እዩ ኢሉ ኣይከውንን እዩ ዝብል ቃል እዩ ኣስሚዕኒ። ኣነ ግና እታ ኣይከውንን እዩ እትብል ቃል ኣብ እዝነይ ብይኸውን እየ ሰሚዐያ። ቀንዲ ተዋሳኣይ ክኸውን ድማ ብዙሕ ጽዒረ። ወላ እውን ኣብ መጀመርያ ገለ ውሑዳት ዘይዕዉታት ፊልምታት እንተገበርኩ፣ ኣብ ኮናን ዘ ባርባርያን ምስ ተዋሳእኹ ግና ፍሉጥ ክኸውን እየ ጀሚረ። ብድሕሪኡ ኣብ ተርሚኔተር ተዋሲኤ ዕዉት ክኸውን እውን ክኢለ። ሰራሒ ፊልም ተርሚኔተር ዝኾነ ጄምስ ካሜሮን ድማ ኣርኖልድ በቲ ጸያፍ ናይ ሮቦት ዝመስል እንግሊሹ ገይሩ ኣብዛ ፊልም እንተ ዘይዋሳእ ብፍጹም እዛ ፊልም ዕውቲ ኣይምኾነትን ኢሉ። በዚ ኸኣ እቲ ቀደም ጸያፍ እንግሊሽካ ገጂፍ ነብስኻ ተባሂለ ዝንጸገሉ ዝነበርኩ ምኽንያታት ድሒሩ መብሊዕየይ እዩ ኮይኑ። ስለዚ ኣነ ዝብለኩም ነቶም ኣይከውንን እዩ ዝብሉ ከይትሰምዕዎም። ኩሉ ክኸውን ከም ዝኽእል እምነት ይሃልኹም። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።